بايت جرمن عقم مكلخال تهاجر نمعباي ولنتا وتادراو غلغلت نمتاو دمص هيبو እዚ ስጉም ተዝ ድማ ሩስያ ኣብ ልዕሊ ዩክሬን ዝፈጸመቶም ሙሉእ ወረራ ዝደረኸ እዩ ጀርመን ወታደራዊ ጣዕሚ ተኣለውቲ ከም ዝገበረት ዘርኢ ኮይኑ ቻንስለር ፍሬድሪክ መርዝ ኣብ ኣውሮፓ ዝሓየለ ሰራዊት ንኽህልዎም ድማ ድፍኢት ይፈጥር ኣሎ ኩሎም ደቂ 18 ዓመት ጀርመናውያን ካብ ጥሪ 2026 ኣትሒዞም ናብ ሓይልታት እቲ ሃገር ክጽምበሩ ድላይ እንተለዎም ዝመልእዎ ሰነድ ክስደደሎም ከም ዝኾነ ድማ ተገሊጹ ደቂ ኣንስትዮ ደቂ ተባዕትዮ ከዓ ነቲ ክምልሱ ክግደዱ እዮም ኣብ መላእ ጀርመን ኣብ ዝርከባ ኣብያተ ትምህርቲ ዘለው ተምሃሮ ነዚ ስጉም ተዝ ንምቋም ኣብ 9 ከተማታት ንዓረብ ዝካየድ ኣድማ ክሳተፉ ምዃኖም ድማ ገሊጾም ኣለው ኣብዝሓ መንእሰያት ጀርመን ነዚ ሕጊ ይቃወምዎ ወይ ድማ ብዓይኒ ጥርጣሬ ይምልክትዎ ከም ዘለው ድማ ተገሊጹ ኣዳለውቲ ናይ ተቃውሞ ማሕበራዊ መራኸብታት ዘውፅዎ መግለጺ ኩናት ንመጻኢ ዝህቦ ተስፋ የለን ህይወትና እዩ ዝዕነኹሉ ድማ ገሊጾም ኣብ ሃምበርግ ጥራሕ 1500 ሰባት ኣብ ተቃውሞ ክጽምበሩ ትጽቢት ዝግበር ዘሎ ኮይኑ ርእሰ መምህራን ኣብያተ ትምህርቲ ድማ ወላደብቲ ዕለት ንደቆም ናብ ትምህርቲ ካብ ምስዳድ ከይቁጠቡ ድማ ጠንቂቆም ኣለው ኣባላት ባይቶ ጀርመን ነቲ ወታደራዊ ኣገልግሎት ንምድጋፍ 323 አንጻር 272 ድምፂ ሂቦም እዚ ድማ ጀርመን ወታደራዊ ኣገልግሎት ዳግማይ ጀመረት ድሕረወይቲ ኣውሮፓዊት ሃገር ኮይና ኣላ ፈረንሳይ ዝሓለፈ ወርሒ ደቂ 18 ዜጋታት ን10 ዋርሕ ዝካየደ ወለንታዊ ወታደራዊ ስልጠና ክትተኣታተው ምዃና ገሊጻ ነይራ መንግስቲ ወታደራዊ ኣገልግሎት ነዊሕ እዋን ብወለንታዊ ከካይድ ምዃኑ እኳ ተገለጸ ካብ ሓምለ 2027 ጀሚሩ ግን ኩሎም ደቂ 18 ዓመት ደቂ ተባዕትዮ ወታደራዊ ተዓሊም ብቑዓት እንተኮይኖም ሕክምናዊ ምርመራ ክገብሩ ከግድድ እዩ ሚኒስተር ምክልኻል ቦሪስ ሕክምናዊ ምርመራታት ድላይ ምዃኑ መጥቃዕት እንተጋጢሙ ጀርመን መን እዩ ንወላዲት ሃገሩ ብብቑዓት ክከላኸል ዝኽእልን ዘይኽእልን ምፍላጥ ግዜ ካብ ምጥፋእ ከም ዝሕግዝ ገሊጹ ዕጡቕ ሓይሊ ጀርመን ኣብዚ ግዜ እዚ 182,000 ኣባላት ዘለዎ ኮይኑ ሚኒስተር ፖርተርያት ድማ ዝመጽእ ዓመት ነዚ ቁጽሪ ብ20,000 ክውስኽ ምዃኑ ድማ ይገልጽ ነቲ ናይ ርሑቕ ዕላማ ሓደሽ ሽተታት ኔቶ ንምውቃዕን ምክልኻል ጀርመን ንምሕያል ኮይኑ ኣብ 2030 ዝቁጽሪ ናብ 260 ክብ ንምባል ድማ ዝስራሕ ዘሎ እዚ ሕጂ ተወጢኑ ዘሎ ብወለንታ ዝካየድ እኳ እንተኾነ ኩነታት ጸጥታ እንተወኢሱ ወይ ድማ እቶም ፍቃደኛታት እንተውሒዶም ብግዴታ ዝካየድ መንገዲ ክሕሰብ ከም ዝኾነ ድማ ይግለጽ ኩናት እንተተላዒሉ ካብቶም ሕክምናዊ ምርመራ ዘካየዱ ብምውሳድ ናብ ተዓሊም ክኣትዉ ድማ ይኽእሉ እዮም ጀርመን ኣብ 1900 ሰዓታት ከም ካልኦት ሃገራት ዝነበራ ዕጡቕ ሓይላ ድማ ጉዲላቶ ኣብ እዋን ዝሕል ኩናት ኣስታት ፍርቂ ሚልዮን ሰራዊት ከም ዝነበራ ድማ ይፍለጥ ኣብ ጀርመን ዝነበረ ግዴታ ወታደራዊ ኣገልግሎት ቻንስለር ነበር አንጀላ ማርከል ኣብ ስልጣን ዝነበረሉ 2011 ድማ ተቋሪጹ ኣብዚ ግዜ እዚ ግና ካብ ሩስያ ተደቂኖም ዘሎ ስጋታት መሓዛኣ ዝኾነት ኣሜሪካ ብትገብሮ ዘላ ጸቕጥን ፍሬድሪክ መርዝ ንሰራዊት ዳግማይ ንኽሃንጽ ዝሓየለ ሰራዊት ኣውሮፓ ንኽገብሮ ድማ ቃልኣት የሎ ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኔቶ ካብ ምክልኻል ዝገብሮ ወጻእታት ክውስኽ ጸቕጢ ክገብረለን ድማ ጸኒሑ እዩ መንእሰያት ብፍቓዶም ናብቲ ወታደራዊ ኣገልግሎታት ክጽምበሩ ልዑል ምትብባዕ ዝግበረሎም ዘሎ ኮይኑ ኣብ ወርሒ ድማ ስታት 2600 ዩሮ መሃያ ክወሃቦም ድማ ቃል ተኣትሎም ይርከበሎ ፈረንሳይ ድማ ብውሕዱ 800 ዩሮ ንወርሒ ክትከፍሎም እያ እዚ እማመ ቀንዲ ኣካል ናይቶም መንጎ ሶሻልን ዲሞክራስያውያንን ብመርዚ ምራሕ ዓቃዊ ሰላም ዝተገበረ ናይ ጥምረት ስምምዕ ኮይኑ እቲ ገዛእ ሰልፊ 12 ድምፂ ጸብለልታ ጥራሕ እዩ ዘለዎ ይኹን እምበር ኣባላት ዓቃዊ ሰልፊ ዝኾኑ መንእሰያት ኣንጻር እቲ እማመ ክለዓሉ ምዃኖም ዝፈራርሕሉ ዘለው እዋን እቲ ናይ ባይቶ ድምፂ ክሓልፍ ድየ ይሓልፍን ድማ ጥርጥር ፈጢሩ ኣሎ እቲ እማመ ብገንዘብ ቀጻልነት ከም ዘይብሉን እቲ ጸረው እንግዳዕ መንእሰያት ክግደፍ ምዃኑ ድማ ተዛሪቡ بخالي زينانا دما ኣብ ዋሽንግተን ሓደ ኣፍጋናዊ ስደተኛ ኣብ ልዕሊ ክልተ ኣባላት ሓለዋ ሃገር መጥቃዕቲ ብምፍጻሙ ስዒቡ ምምሕዳር ዶናልድ ትራምፕ ንሕቶታት ዕቑባ ብጠቕላላ ድማ ኣጊዱ ኣሎ ኣገልግሎት ዜግነት ኢሚግሬሽን ኣብ ኩሎም ሓተት ዕቑባ ግቡእ ምርመራ ክስካብ ዝካየድ እቲ እገዳ ጸኒዑ ከም ዝቕጽል ድማ ኣፍሊጡ ትራምፕ ስደተኛታት ሃገራት ሳልሳይ ዓለም ናብ ኣሜሪካ ከይኣትዉ ዝገብር ዘላቒ እገዳ ንምግባር መደብ ከም ዘለዎ ምግላጹ ስዒቡ ኣብ ኣሜሪካን ስደተኛታት ሓተት ዕቑባ ዘሎ ኩነታት ድማ ሻቐል ኮይኑ ኣሎ ንኣባላት ሓለዋ ሃገር ዘቑሰሉን ዝቐተለን ኣፍጋናዊ ስደተኛ ብምዃኑ መንግስቲ ኣሜሪካ ካብ ኣፍጋናውያን ንዝቐረቡ ሕቶታት ዕቑባ ደው ቢሉ ምንባሩ ድማ ይርስዓን ኣብዚ ግዜ እዚ ድማ ቤት ጽሕፈት ድሕነት ውሽጢ ሃገር ካብ ዝኾነት ሃገር ሕቶ ስደተኛ ከይቕበል ድማ ትእዛዝ ኣውሪዱ ኣሎ እዚ ከምዚ ኢሉ እንከሎ ድማ ላዕለዋይ ቤት ፍርዲ ኣሜሪካ ንጉዳይ መሰል ዜግነት ቦታ ትውልዲ ከስምዕ ድማ ተሰማሚዑ ላዕለዋይ ቤት ፍርዲ ኣሜሪካ ገለ ካብ ኣሜሪካ ዝውለዱ ዕሸላት ቀዋም መሰል ዜግነት ኣለዎም ድየብሎምን ዝብል ጉዳይ ድማ ክስማዕ ተስማሚዑ ፕሬዚደንት ዶናልድ ትራምፕ ኣብ ጥራብ ቀዳማይ መዓልቲ ስልጣኑ ብቶም ብዘይ ሕጋዊ መንገዲ ኣብቲ ሃገር ዝቕመጡ ወለዲ ዝተወለዱ ህፃናት ብቦታ ትውልዲ መሰል ክወሃቦም ፈሪሙ እኳ እንተነበረ ሓያሎ ታሕተዎት ኣብያተ ፍርዲ ድማ ነቲ ስጉም ተዓጊተንኦ ኣብ ላዕለዋይ ቤት ፍርዲ ዝካየድ ምጉት ድማ መዓልቲ ኣይተቆረፀን ውሳነ ንምሃብ ድማ ዋርሒ ተሪፍዎ ዘሎ ኮይኑ እቲ ቤት ፍርዲ ዝወሰነ ነቲ ትራምፕ ኣብ ልዕሊ ኢሚግሬሽን ኣሜሪካ ዘካየደ ዘሎ ዓብዪ ጽልዋን ኣሜሪካዊ ዜጋ ንዝብል እምርን ክውስኖም ምዃኑ ድማ ይግለጽ ኣብ መሰል 14 መመሓይሸ ቅዋም ኣሜሪካ ከም ዝተደንገገ ዝኾነ ኣብቲ ሃገር ዝተወለደ ዜግነት ኣሜሪካ ይህልዎ እዩ ዝብል ኣብ መንግስታዊ ተልእኮ ካብቲ ሃገር ዝወፁ ዲፕሎማሰኛትን ወታደራት ድማ ንኩሎም መሰል ከም ዝህብ ድማ ይገልጽ እዚ ሕጊ እዚ ንኣስታት 160 ዓመታት ከይተቐየረ ድማ ዝቐጸለ እዩ ፈጻሚ ትእዛዝ ኣሜሪካ ደቂ ናይቶም ብዘይ ሕጋዊ መንገዲ ኣሜሪካ ዘለዉ ወይ ድማ ብግዜያዊ ቪዛ ኣብቲ ሃገር ዝርከቡ ሰባት ዜግነት ንምኽላእ ዝዓለመ እዩ እዚ ኣካል ናይቲ ምምሕዳር ትራምፕ ስርዓተ ኢሚግሬሽን እቲ ሃገር ንምርጋ
ምርግጋጽን ነትን ሃገራዊ ድሕነት ህዝብን ሃገርን ሩኢ ሓግታት ዝበሎ ንምምካት ዝገብሮ ዘሎ ሰፊሕ ጻዕሪ እዩ እቲ ምምሕዳር ነቲ መበል 14 መማሓየሻ ዓንቀጽ ኣብ ትሕቲ ስልጣኑ ዝብል ዓንቀጽ እቲ ማመን ደቂ ናይቶም ብቀዋሙነት ይኹን ብሕጋዊ መንገዲ ኣብቲ ሃገር ዝርከቡ ሰባት ዘገልግል ማለት እዩ ኢሉ ተማጊቱ ኤሲልያ ወንግ ዳይሬክተር ማሕበር ሲቪላዊ ሓርነት ኣሜሪካ ንሲቢኤስ ኣብ ዝሃወት ሓበሬታ ዝኾነ ፕሬዚደንት መበል 14 መማሓየሻ ሕጊ ዝተዋሃቦ መሰል ብቀይሮ ከም ዘይኽእል ገሊጻ ንልዕሊ 150 ዓመታት ኩሉ ኣብ መሬት ኣሜሪካ ዝተወለደ ሰብ ካብ ልደቱ ጀሚሩ ዜጋ ምዃኑ ሕግን ሃገራዊ ልምድናን እዩ ነይሩ ክትብል ገሊጻ እዚ ጉዳይ ኣብዚ እዋን እዚ ኣብ ላዕለዋይ ቤት ፍርድን ሓንሳብን ሓዋርን ፈጻሚ ክረክብ ብሃንቀውታ ንፅበ ክትብል ድማ ወሲኻ ገሊጻ ኣሜሪካ ሓንቲ ካብተን ኣውደዋተን ዝተወለዱ ንእለቱ ዜግነት ዝህባ ኣስታ 30 ሃገራት ዓለም እያ ኣብ ልዕሊ ፈጻሚ ትእዛዝ ትራምፕ ሕጋዊ ቡድታት ምስ ቀረበ ሓያሉ ደያኑ ቤት ፍርዲ ፌደራል ነቲ ስጉምቲ ቅዋም ሃገር ዝጥሕሱ ይኽእሉ ከለዉ ክልተ ናይ ፌደራል ዘዋዊ ኣብያተ ፍርዲ ይግባይ ድማ ነቲ ትእዛዝ ኣጉር ንኸይውዕል ዝዓጊ ትእዛዛት ድማ ኣውፅአን ብድሕሪ ትራምፕ ነቲ ትእዛዝ ንምውዳህ ድማ ናብ ላዕለዋይ ቤት ፍርዲ ወሲዶምዎ እቲ ቤት ፍርዲ ኣብ ሰነብ ዘሕለፈ ውሳነ እቲ ጉዳይ ንታሕተወት ኣብያተ ፍርዲ ካብ ደረት ስልጣነ ንላዕሊ ምዃኑ ገሊጹ እዚ መሰል 14 መማሓየሽ ሕጊ ድሕሪ ኩናት ሕድሕድ ኣሜሪካ እቶም ሓራ ዝወፁ ኮነ ኣብ ኣሜሪካ ዝተወለዱ ግለያታት ነበር መሰል ዜግነት ንምሃብ ዝዓለመ እዩ ዋና ዓቃቢ ሕጊ ኣሜሪካ ድጀን ሳወር እትእማመ ንደቂ ናይቶም ንግዚኡ ናብ ኣሜሪካ ዝወፅሑ ወፃእተኛታት ወይ ዘይሕጋውያን ወፃእተኛ ዘይኮነስ ነቶም ሓደሽቲ ሓራ ዝወፁ ግለያታት ደቆምን ዜግነት ንምሃብ ከም ዝፀደቐ ድማ ተማጊቱ ኣብ መሬት ኣሜሪካ ምውላድ ዜግነት ከም ምውሃብ ጌርካ ምሕሳብ ጉጉይ ረኣያ ምዃኑ ብምግላጽ እቲ ረኣያ ዕናዊ ሳዕቤን ከም ዘስዕበ ድማ ገሊጹ ኣብ 2016 ፍቃድ ካብ ዘይተዋሃቦም ወለዲ 250,000 ዕሸላት ድማ ተወሊዶም ካብቶም 2007 ክቢሉ ዝነበረ ድማ ብ33 ሚእታዊት ከም ዝነከየ ድማ መጽናዕቲ ይገልጹ ብተወሳኺ ድማ ኣብ 2002 ንመወዳእታ ግዜ መረዳእታ ኣብ ዝተኣኻኸበላ ዕለት 1.2 ሚልዮን ካብ ዜጋታት ኣሜሪካ ካብ ፍቃድ ዘይተዋሃቦም ስደተኛታት ከም ዝተወለዱ ድማ የርድእ أمريكا قصر هذا أنا قلت بحيل بعلم يكون لتن أمريكا عدا حدا بعدا زرزير كانت ترأيو أمريكا عدا نمنيو تحطات النوتو ويمني وأنا نايت عدا سلمنتا يخو متفاترو وقعوتن تناخور برين إساس أفوركي مستلوم محدار دونالد ترامب نقجلون أمريكا عالم بخمي كم تريان نسات تربحا أغطوا حدا خم تقواترن البوليس مساي مكل خالق قطوا وتكنولوجي دبات قدامنت انتاي مخان زاوجت اللي وقعو سند إسراجي هاجراو دحنت أمريكا زهوا مجلس متأثر دمال لو أمريكا مسمكيار جوبوليتيكا وقوامان من كل قال سلوان أو زواقرنا أفريكان كي بحرن كومون محيال سلوات تشاينا الروسيان إزنا عقودات وترمس إيرترا لاقم قمت خدقورو لخمسة قددت من متر يولن اتتصاو كم زون ترغون واشنطن او زوا عبللا معراوያን ንምቁፃይ ዝቃለሉ ዘለው ሓያላን መቀናቀንታን ንምውዳ አግማይ ጽልዋን ተወዳዳሪነታን ንምምላስ ተካይደ ዘላ ጻዕሪ ምዃን ድማ የመላኽት ተንተንቲ ፖለቲካዊ መላኽትዎ ከም ዘለው ድማ ምቅያር ፖሊሲ ኣሜሪካ ኣብ ልዕሊ ኤርትራ ኣብ ካልእ መድረኽ ምሕያል ዝምናት ክልቲአን ሃገራት ከስዕብ ከም ዝኽእል ድማ ዝእንፈተ እዩ بخالي زينانا دما تمالي دحر قطر طرعان كسمع مسعود قوم زمصو خالات ابالات حيلتات تግራይ بتمساسالي ኣብ ህንጻ ቤት ጽሕፈት ግዚያዊ ምሕዳር ትግራይ ተረኺቦም እዮም ዝተወሰኑ አባላት ሓይልታት ትግራይ ንቤት ጽሕፈት ድምጽ ወያነ ብትግራይ ብምኻድ ንጋዜጠኛታትን ካልኦት ሰራሕተኛታት ትካል ወፂኦም ናብ ገዝኦም ክኸዱ ድማ ግዲዶም እዮም ብሰንኩ ድማ ፈነወ ቴሌቪዥን ድምጽ ወያነ ትግራይ ንኣሳት 2 ሰዓት ተቋሪጹ እዩ ኣጋግዘ ዳግም ከም ዝተጀመረ ድማ ሰራሕተኛታት ትካል ድማ ገሊጾም ኣለው እቶም አባላት ሓይልታት ትግራይ ናብ ህንጻ ግዚያዊ ምሕዳር ትግራይ ምሰምርሑ ዕጥቂ ክመራገጉም ናብ ወደራሽ ህንጻ ግዚያዊ ምሕዳር ትግራይ እተው ተባሂሎም ምስ ሓላፊ ጸጥታ ቢሮ ሰላም ጸጥታን ትግራይ ሌተናል ጀነራል ፍስሐ ኺዳን ድማ ካልኦትን ዘትዮም እዚኦም እውን ተመሳሳሊ ሕቶታት ብምቕራብ ምስቶም ኣዛዚ ዘተዩ ኮይኖም ኣብ ሰዓታት ድሕሪ ቀትሪ ድማ ናብ ሃዶም ከም ዝተመለሱ ድማ ተፈሊጡ ኣሎ ብተዛማዲ ሓበሬታ ብሰንኪ ተብትኻው ተፈጢሩ ዝነበረ ወጥሪ ነቲ ኩነታት ንምህዳእ ፖሊስ ዝርከቦም ሓይልታት ጸጥታ ትካላት ቴሌቪዥን ትግራይን ድምፂ ወያነ ትግራይን ንምክልኻል ሓለዋ ከም ዘምሸዩ ድማ ተፈሊጡ ኣሎ ኣብቲ ዝሓለፈ ወር ሓብቲ ናይ 2 ዓመት ኩናት ኮቲቶም ዝቆሰሉን ብህይወቶም ዝደሓኑን ኣባላት ንመነባብሮኦም ዝምልከት ጠለባት ኣቕሪቦም ምጽናሖም ድማ ይፍለጥ እዚ ከምዚ ኢሉ እንከሎ ድማ ኣብታ ብሰንኪ ኣድማ ገለ ኣባላት ሓይልታት ትግራይ ትማሊ ወጥሪ ዝወዓለት ከተማ መቐለ ድሕሪ ቀትሪ ሓያልነት ጉጉን ተሰሚዑ እዩ ጠንቂ ናይቲ ሓውሽቲ ሓወልቲ ሰማዕታት ትግራይ ተሰምዐ ነትጉ ሰሞያ ኣሰር ናይቲ ፍንጃር ብምውሳድ እንታይ ምዃኑ ብንጹር የጻርዩ ምንባሮም ድማ ተገሊጹ እዩ በቲ ፍንጃር ኣብ ሰብ ዝበፅሕ ሓደጋ ከም ዘየለ ድማ ተገሊጹ ኣሎ ሎሚ ብዛዕባ ነትጉ ምልክት ካብ ትግራይ ዝወፅእ ሓበሬታ ከም ዘመላኽቶ ድማ ብሰዓት ተመሊኡ ተጻዊዱ ዝነበረ ምዃኑ ድማ ከም ዝተነጸረ ድማ ተፈሊጡ ኣሎ ሎሚ ቅነ ወደራሽ ሓወልቲ ሰማዕታት ክካየድ ዝተሓሰበ ኣኼባ ስለዝነበረ ንዕኡ ንምዋ ከም ዝተወጠነ እውን ምዃኑ ተገሊጹ بخالي زينانا دما كينيان أمريكان تاريخاو استبهالو فلي سمع عنا تفراريمن لتن كلت هاجراج تفارمو لنا 5 عام تاريخاو سمع خلتنا 5 بليون دولار زقمت كوينو اب كينيا نزركو تلوعات حمامات نمكات زعلم ايو ممحدار دونالد ترامب كم مدوات ريديت وصاي نهاجرات ممحياش كاو زقبر ندحر نمجمرتا غزي ايو كمزي عينت سمع زفصم زلو
بخالي زينانا دما روسيا نهند زي تقارط نداد ختقرر دلوت مخانا غليصا اب هند عود زكاي زلو بريزيدنت روسيا فلاديمير بوتين اب غن قدامي مينستر نارادم ودي اب زحاو مغلصي نز حبيرو امريكا نبعلا خمسكو نيكليرو نداد ناغزت كلا هند نداد بمغزا سلمتاي كتقصع خم زلوا اقدمو حتوتي نيري زبل خوينو هند بقصال روسيا نداد معداغا نتا او يوكرين نزكايل كنا نموال حقيزي زل موغوت بريزيدنت دونالد ترامب اب العلم موزحته فريات هندي 50 ميتاوي تقرط مبارو دما يذكر. And Eritrea is a land, by the way, which happens to be one of the most strategic areas in the world. Its coast runs along the Red Sea, which is a key link between Europe and Asia. منغسي ارتنا نتميات قيب بحر زركب بحرياو صقاهات نممزماز فلاي كعن بحرياو غاز النداد نزملكت ناي دهتات نطفات نخكايد مستفايل عبيتني عالمنا خبانياتاتن استفايل عبيت هاجراتن زرو يكايد كم زله تغليص الله ابز حجي وانا بيرترا بزيكاتهم او نطفنا عندنا سراحات زركو زله 18 خبانياتات ناي دهتات مداوات ناتخايد يركولو بتوسخ دما خالوت خبانياتات اب مداي ندادن بحرياو غاز نطف خبانياتات نا منغسي ارترا ناي سراح وراق تركيهم فقاد يصبيو خم زلو ابز حلف وانات مس دينات ناي عندنا تتحيزو ناخو مقريون يا خبزنا ድማ يرسعن ابز حجي وانا بيرترا عبيت تكالات تكل زلو خينم مز مداي تتحيز وصلو صصوات كم زمالخته دما اب تاريخ ارترا كم زي عين دهتات كم زي تخيدن او جماجم بحر ارتران ميات قيب بحرن لعل بحرياو غازن كم وندادو خم زلو خم سراغاغصه منغسي ارترا بزتفايلي مخنيات نتميات قيب بحر زركب عقور بحرياو هافتي ناي تريليون دولارات زغمت كسكاب حجي كمزمزنو طقم خوعلن كم زي خاله زفلت كوينو ابز حج ساعه دما غزيون ساعتن اخيلو منغسي ارترا خم زي عينت مدبات مس اقدست عبيت تكالات عالمنا عبيت هاجرات عالمنا بمتحبر دهتاس نمكياد نتو زركب بحرياو هافت مزميزكا اب طقم هزون هاجر نموعال بمنقصقاس جميرو يركبلو ارترا زل تقام طب فلاي كعقماقم قيب بحرن لعل بحرياو هافت خم زلو زفلت كوينو نزين مرقاد مانتن غوراو هاجران تريناين يمن سودان سعود عرب لعل زخونه ندادن بحرياو غازلون هاجراتيين ميات قيب بحري ارترا بقطا مستميات تتحايزو اقامط اون تمساسال سلا زخونه كم زي عينه تخلو زلو بحرياو هافت سلا زخونه ايو منغسي ارترا نزد حتا سكايدو اب حصرت وانا نعدنا خساغر وسان اوان كم زلو اب صبصب بتوسخ دما سفير يركبلو تاعزي صبق ነገር ዝተባህለ ናይ ኤርትራ ድማ እዚ ባህርያዊ ሃብቲ ምዝማዝ እንተዳ ኣኺላ ኤርትራ ብትቐንዲ መስመር ናይ ቀይሕ ባሕሪ ስለ ትርከብ ብቐጥታ ዘለዋ ፀገታት ናብ ዕዳጋታት ዓለም ክተቕርቦ ዝለዓለ ዕድል ስለ ዘለዋ ናብ ካልኦት ጎራውቲ ሃገራት ዓለም ነቲ ዘለዋ ፀገታት ንዕዳጋታት ዓለም ተመጣጠነ ዋጋ ንክተቕርቦ ሰፊሕ ዕድል ከም ዘለዋ እዩ ዝጥቀስ ዘሎ እዚ ናይ ኤርትራ ጉዳይ ምስ ባህርያዊ ሃብቲ ዝተተሓዘ መንግስቲ ኤርትራ ብእቱ ሒዝዎ እናሰርሐሉ እዩ ዝርከብ ዘሎ ኣብ ኤርትራና ሓንቲ ዝነበረት ማዕኸን ዕድና ድማ ኣብዚ ሕጂ እዋን ልዕሊ 10 ኮይነን እየን ዝርከባ ዘለዋ ኣብ ዝተፈላለዩ ከባብታት ናይ ጋሽ ባርካ እውን ናይ ዳህታስ ኩባንያታት ብተረጋጋሚ እዋን ልዑል ዓቐን ወርቅን ካልኦት ማዕድናትን ይርከቡ ከም ዘለው ብተወሳኺ ድማ ተዘካየድዎ ዘለው ናይ ዳህታስ ፕሮጀክትታት ኣብ ሓፀርቲ ዓመታት ነዋርሕን ወዲኦም ናብ ዕድና ክሰጋገሩ ምዃኖም ፀፀዋት እናዘርግሑ ይርከቡ ኣለው ኣብዚ ሕጂ እዋን ሰዓትን ብዘይካቲ ኣብ ደቡባዊ ቀይሕ ባሕሪ ኣብ ኤርትራ ዝርከብ ፖታሽ ፕሮጀክት ኮለል እዩ ኤርትራ ልዑል ዝኾነ ናዳድን ባህርያዊ ጋዝን ከም ዘለዋ ኣብ ዝተፈላለዩ እዋናት ክትቀስን ክግለፅን ፀንሐ ኮይኑ ኣብዚ ሕጂ ሰዓት መንግስቲ ኤርትራ ንህላወ ናይ ዝነገራት ሙሉእ ብሙሉእ ኣረጋጊፁ ይርከበሎ ኣብ ዕዳጋት ዓለም ንምቕራቡን ንምዕዳጉን ከምዚ ዓይነት ወግሰታት ድማ ወሲዱ ይርከበሎ ኤርትራ ካብቲ ዓብዪ ፕሮጀክት ናይ ኣፍሪካ ናይ ዓለም ዝኾነ ፖታሽ ኮለሊ بتمساسل ድማ ሕጂ እውን ናይ ዓለምና ዓብዪ ትካል ዝተባሃለ ንኽትከል ድማ ምድላዋት ይርከብ እዚን መንግስቲ ኤርትራ ሰላም ጌሮም ቀሲኖም ንኸይሰርሑ ዝተፈላለዩ ስራሕታት 13 ዓመታት ክሰርሑ ዝፀንሐ ኮይኑ እዚን መንግስትነት ተፃወታት ሙሉእ ብሙሉእ መኪቱ ነፍሽልን ኣብዚ ሕጂ እዋን ናብ ካልእ ደረጃ እናተሰጋገረ እዩ ዝርከብ ዘሎ ኣብዚ ሕጂ እዋን ዝግበር ዘሎ ከምዚ ዓይነት ዳህታስ ነዳድን ባህርያዊ ጋዝን ዝምልከት መንግስቲ ኤርትራ ዘካይዶ ዘሎ ንጥፈታት ንህዝብን ሃገርን ዓብዪ ነገዳስን ኮይኑ እዩ ዝርከብ ኤርትራ ፈጣሪ ብዝዓደላ ፀጋታት ብሃፍቲ ዘቐበበት ሃገር ኮይና ብፍላይ ከዓ ዓመያት ቀይሕ ባሕሪ ገማግም ዝርከብ ባህርያዊ ፀጋታት ክስካብ ሕጂ ተተንከፈን ብተመሳሳሊ ድማ ጎራውቲ ሃገራት ተርኢናየን ከዓ ኣብ ገማግም ባሕርን ዝርከብ ባህርያዊ ፀጋታት ዳርጋ መዝሚዘን ወዲነየን ዘለዋ ክበሃል ይከኣል ኤርትራ ግን ኣብ ኣገዳሲ ግዜን እዋንን ኣብ ትርከበሉ ዘላ እዋን ዝተፈላለዩ ዕንቅፋታት እኳ ተጋጥምዋ ሰጉራ እያ ትርከብ ዘላ ሓንቲ ሃገር ዝኾነ ዓብዪ ትካል ክትሃንፅ እንከላ እቲ ሃገር ኣገዳሲ ዝተባሃለ ዕብየት ክተርኢ እንከላ ዝተፈላለዩ ተፃውታት ክመፃ ድማ ንቡር እዩ ኣብዚ ሕጂ ሰዓት ኤርትራ ንኸይትዓቢ ድማ ሓንቲ ስውርቲ ዘይኮነት ዓባይ ፀላኢቲ ኤርትራ ኢማራት ዝተባሃለት ዓበይቲ ስራሕቲ እናሰርሐት ትርከበላ ኢማራትን እስራኤልን ኤርትራ ንምጉዳእ ብዝተፈላለዩ ሃገራት ፈተናታት እናካየዳ ድማ ይርከባ ኣለዋ እቲ ሓንቲ ሃገር ድማ ኢትዮጵያ ክትኸውን እንከላ እቶም ካልኦት ድማ ዕስዋት የመናውያን እዮም ኣብ ዝተፈላለዩ እዋናት የመናውያን ናመያት ኤርትራ ዓሳታት ምግፋፍ ብዝብል ዝተፈላለዩ ስራሕትታት ክሰርሑ ብተደጋጋሚ ብጅግና ሓይሊ ባሕሪ ኤርትራ ተታሒዞም እዮም ኣብቲ ዝሓለፈ 4 መዓልታት እውን እቶም የመናውያን ኣብ ኤርትራ ተኣሲሮም ፀንሑ መንግስቲ ኤርትራ ድሕሪ ምፍትሑ ናብ የመን ከም ዝኣተው ዝከር ኮይኑ ክኸሱ ድማ ተዓዚብና ነርና ሓይሊ ባሕሪ ኤርትራ ነቶም ዝሓዞም የመናውያን ካልኦት ኣካላት መርሚሩ ፍርቆም ክሰደሙ ከሎ ፍርቆም ድማ ሒዝዎም ይርከብ ናይዞም ሰባት እዚኣቶም ምርመራ ኣብ ዝካየደሉ ዘሎ እዋን እውን ኣብዚ ሕጂ ሰዓት እውን ሓይሊ ባሕሪ ኤርትራ ስርሒቱ ቀፂሉ ይርከብ ኣሎ ኣብቲ ሎሚ ዝወፀ ሓበሬታ ከም ዘመላኽቶ ድማ ኣብ ማያት ግዛኣት ኤርትራ ረኺበየን ዝበለን 6 ጀላዊ ትሕቲ ቁፅሪ እቲ እውን ይርከብ ከም ዘሎ ድማ ተገሊጹ
ብኻሊእ ዜናና ድማ ኣብ ከተማ ኣዲስ ኣበባ ብፍላይ ጨርቆስ እናተባሃለ ዝፅዋዕ ሓያል ቃጽሎ ተላዒሉ ከም ዘሎ ተገሊጹ እቲ ሎሚ ዝተላዕለ ቃጽሎ ሓያልን ዓብይን ምዃኑ ዝተገለጸ ኮይኑ ንብዙሕ ከባቢ ብፍላይ ድማ ኣብኡ ዝርከቡ ናይ ንግዲ ትካላት ሙሉእ ብሙሉእ ይዕንን የቃጽል ከም ዘሎ ድማ ይግለጽ ኣሎ ብተወሳኺ እውን ኣብ ሰብ ጉድኣት ከም ዘብጽሐ ዝግለጽ ዘሎ ኮይኑ ከምቲ ኣብቲ ስክሪን ንሪኦ ዘለና ድማ እቲ ቃጽሎት ብጣዕሚ ዓብይን ብጣዕሚ ሰፊሕ ቦታ ክሽፍን ከም ዝኽእል እዩ ዝግለጽ ዘሎ ስለዚ ድማ ኣብቲ ከባቢ ዘለው ትካላት ናይ ምዕናብ ዕድሎም ሰፊሕ ከም ዝኾነ እናተገለጸ ዝርከብ ፍሉጥ መራሒ ጸረ ሓማስ ምልሻ ኣብ ቃዛ ተቐቲሉ ኣብ ቃዛ ንሓማስ ዝቃወም ዝነበረ ፍሉጥ መራሒ ምልሻ ፍልስጤማዊ ያስር ኣቡ ሸብብ ነቲ ጥቓ ደቡባዊት ከተማ ራፋሕ ኣብ ዝተቆጻጸሩ መሬት እስራኤል ዝንቀሳቐስ ህዝባዊ ሓይልታት ፖለር ፈሬስ ዝበሃል ጉጅለ ይመርሕ ከም ዝነበረ ድማ ይፍለጥ ህዝባዊ ሓይልታት ኣብ ዘውፅዎ መግለጺ ኣቡ ሸበብ ኣብ መንጎ ኣባላት ስድራ ቤት ኣቡ ሰይኔማ ዘጋጠመ ምስሓብ ንምፍታሕ ኣብ ዝተፈተነሉ እዋን ብጥይት ከም ዝተቐተለ ድማ ሓቢሩ ምስ እስራኤል ብምትሕባር ብዝኸሰሶ ሓማስ ከም ዝተቐተለ ዝገልጾ ጸዋት ግን መዳራጋሪ ክብል ገሊጹ እዚ ከምዚ ኢሉ እንከሎ ድማ ንሓማስ ዝድግፍ ብኢራን ዝድገፉ ዕጡቋት የመን ምስ እስራኤል ርክበልዎን ዝበልዎን ክልተ መራኺ ከም ዝሓዙ ድማ ይግለጽ ኣሎ እዚ ድማ ብሰብ መዚ የመን ይኹን ብሰብ መዚ እስራኤል ተረጋገጸ ነገር የለን